أملاك أبراهام ونبي موسى أملاك أبراهام ونبي موسى أجائس عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى أجائس عالم قدست سلاسي تمسكنوا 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 تبل على نفسي بوداسي باسم ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብሰላም ብጥዕና ስለ ዘጽንሐና ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታ ርርህቲ ሕሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረተይ ጽዮን መጸግዕትና ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብጽሐያ። ከምኡን ኩሎም ቅዱሳና ከከመዓርጎም እግዚአብሔር አምላኽና ብዛሃቦም ቃል ኪዳን ብዛሃቦም ክብርን ምስጋናን ንዘላለም ንዕኦም ይኹኖም አሜን። 11 ታሕሳስ ናይ ዕለቱ ዝንበብ ዝጽለ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕብብ ሓለዋን ጸሎትን ናይ ቅዱሳን ድማ ይረክብ ذكر صادق لعالم يلو ذكرنا صادق نعلم يزنبر آمين. علت 11 تحساس سنكسار أبمل العالم زلهم أفكرتي مهلتاي قدوس يارد إثيوبياوي بركة رديئة ناي قدوس يارد مهلتاي تعوم لسان مسكاناون أمالادنتن بركة الكدان مسكلنا حزب كريستيان دك توحدو يخون بروح معلتي قبرلنا ዳዊት ምዕራፍ 13 ፍቕዲ 6 እግዚአብሔር ሰናይ ገይሩለ እሞ ምስጋናኡ ክዝምር ይብል። መሰረተ ዜማ ወጠነ ያሬድ ካህነ ያሬድ ካህነ ጥዑመ ልሳነ ታህሳስ 11 እንኳዕና ብዓቢ ጻድቅን ገዳማውን አባ በኪሞስ ዓመታዊ ናይ ዕረፍቲ በዓል ብሰላም ኣብጽሐና። ዓቢ አባ በኪሞስ ኣብናይ ቤተ ክርስቲያንና ኣስተምህሮ ዓቢ ዝብል ስም ዝተውሃቦም ኣቦታት ዝተፈልዩ እዮም። ከምኡውን ብጣዕሚ ብዙሕ ትሩፋታት ዝሰርሑ እዮም። ኣባ በኪሞስ ስም ኣጸዋውዑኡ ብጣዕሚ ዝኸበረ ሽምግልናኡ ዝወቀበ ባሕታዊ መነኮስን ሐዋርያዊ ኣቦን እዩ። ዝነበሮ ኣብ ዘመን ጻድቃን ኣብ 500 ክፍለ ዘመን ክኸውን ከሎ ትውልዱ እንደ ካብ ላዕለዋይ ካብ ደቡብ ግብጽ እዩ። አባ በኪሞስ ካብ ክርስቲያን ወለዱ ተወሊዱ ኣብ ንእስነቱ ክርስትና ኣጽኒዑ ናብ ጓስነት ተዋፈረ። ኣባጊዕ እንዳሓለወ ድማ ናይ እግዚአብሔር ጻውዒት ናብኡ መጸ። ኣብቲ ግዜ ዕድሚኡ ገና 12 ዓመት ነበረ። ኣጸዋውዑኡ ድማ ከምዚ እዩ። ኣብ ጓስነት ከሎ መልአክ እግዚአብሔር ሰብ መሲሉ መጺኡ ረኸቦ። ኮፍ ኢሉ ድማ ስለ ናይ መናንያን ክብሪ ክዕልሎ ጸኒሑ ንምንታይ ኣነ ንስኻን ነዚ ክብሪ ምእንቲ ክንበቅዕ ዘይንምንን ክብል ሓተቶ። ህፃን በኪሞስ ድማ ደስ ኢልዎ እሺ በሎ። ሽዑ ንሽዑ ድማ ንጥሪቱ ናብ ወለዱ መሊሱ ምስ እቲ መልአክ ናብ ገዳም ከደ። ቅዱስ መልአክ ድማ ኣብ መንገዲ ከለው ብዙሕ ምስጢራት ነገሮ ኣጽንዖ። ረድኤተ እግዚአብሔር ድማ ይሕደረሉ። ልክዕ ናብ ሓደ ገዳም ምስ በጽሑ ግን ተሰወሮ። ቅዱስ በኪሞስ ድማ ናብ ገዳም ኣትዩ ናይ ምናነ ህይወት ጀመረ። ኣብኡ ከዓ ከም ቁልዕነት ንኣቦታት እንዳገልገለ ስርዓተ ገዳምን ትሕርምትን ኣርመሞን ተጋድሎን ብጥብቂ ኣጽንዐ። ኣብኡ ኣብ ገዳም ከሎ ድማ ምንኩስና ተቀበለ። ን24 ዓመታት ኣገልጊሉ 36 ዓመት ኣብ ዝመልኦ ጊዜ ድማ ተባሕትዎ ተመነየ። ካብ ኣቦታት ተባሪኹ ድማ ጭው ናብ ዝበለ በረኻ እንዳዘመረ ተጓዓዘ። ኣብ ሓንቲ ቦታ ድማ ናይ ቀትሪ
ሃሩርን ናይለቲ ቁርን ከይተሰቀቀ ን3 ዓመታት ጸለየ። ቅድሚኡ 39 ዓመት ኣብ ዝኾነ ግዜ ድማ እንደገና ፍጥረት ናብ ዘይበጽሖ በረኻ ተጓዒዙ በጽሐ። ዝበጽሖ ኣካባቢ ፀሓይ ከም እሳት እተቃጽለሉ ምድሪ ከም ኣብ እሳት ዝረሰነ ሓፂን ዝረሰነሉ እዩ። ርህሩህ እግዚአብሔር ግን ነዚ ዓብይ ሰብ ሓንቲ ናይ ተምሪ ገረብ ኣብቆለሉ እሞ ንእሽቶ ምንጭ ድማ ኣፍለቐሉ። ኣባ በኪሞስ ድማ ቀንዲ ተጋድሎ ኣብዚ ስፍራ ጀመረ። ጾምን ጸሎትን ስግደትን የዘውትር ነበረ። ጾሙ ኣብ መጀመርታ 3 መዓልቲ ቀጺሉ 7 መዓልቲ ኣብ መጨረሽታ ግን ኣብ 40 መዓልቲ ሓንቲ ግዜ ጥራሕ መዓዲ ዝቐምስ ኮነ። ምግቢ ድማ ሓንቲ ዑኽቲ ይቁርጥም ሓንቲ ምዕጎማይ ድማ ይሰቲ። ካብዚ ንላዕሊ ብስጋኡ ምኽንያትን ምቾትን ክህባ ኣይደለየን። በዚ ምኽንያት ድማ ኣካሉ ደሪቑ ካብ ናይ ሰብነት ተራ ወፀ። ግን ብርቱዕን ደስተኛን ዘይደክምን ተዋጋኢ ነበረ። እቲ ዝገርም ድማ ጸሎቱ እዩ። ካልኦት ጸሎታት ከይተቆጽሩ ኣብ ግዜ መዓልቲ 2400 ግዜ ኣቡነ ዘበሰማያት ብፍሉይ ተመስጦ የብጽሕ ነበረ። ኣብ ግዜ ለይቲ ድማ ብተመሳሳሊ ቁጽሪ ይደግም። ብምድሪ ብድምር ኣብ መዓልቲ 4800 ግዜ ኣቡነ ዘበሰማያት ይብል ነበረ። ስግደቱ እሞ መን ይቆጽርዎ? ዓብይ ኣባ በኪሞስ ከምዚ ብዝበለ ገድሊ ን24 ዓመታት ጸንሐ። ዕድሚኡ ድማ 63 በጽሐ። ሓደ ግዜ ግን ሕማማተ ክርስቶስ እንዳሓሰበ ብዘይ መግቢ ን80 መዓልቲ ጸንሐ። ፈጺሙ ኣብ ዘጠመየ ግዜ ድማ ቅዱስ መልአክ ካብ ሰማይ ሕብስተ በረከትን ጽዋዓ ኮቴትን ሒዙሉ ወረደ። ካብቲ ሕብስቲ መጊብዎን ካብቲ ጽዋዓ ኣስቲውን ናብ ሰማይ ዓረገ። ክዓርግ ከሎ ግን ነቲ ሕብስቲ ገዲፍሉ ነበረ። ዘወትር ድማ ካብኡ ተመገብ በሎ። ኣባ በኪሞስ ድማ ካብታ መዓልቲ ጀሚሩ ክሳብ ዕረፍቱ ዝተመገበ ካብቲ ሕብስቲ እዩ። ግን ኣይተወድአን ነበረ። ኣብ ናይ ዓብይ ኣባ በኪሞስ ዘመን በዓል ኣቡነ ኪሮስን ዓብይ ሲኖዳን ዝኣምሰሉ ኣቦታት ነበሩ። ብፍላይ ናይ ባሕታውያን ኩሉ ሓለቓ ንኣባ ሲኖዳን ንኣባ በኪሞስን መንፈስ ቅዱስ ብኸምዚ ኣራኸቦም። ሓደ መዓልቲ ኣባ ሲኖዳ ናይ ዕንቁ ምሰሶ ኣብ ምድሪ ክሳብ ሰማይ ተዘርጊሑ ይርኢ እሞ ጎይታይ እንታይ እዩ ምስጢሩ ይብል። እዚ ምሰሶ ኣባ በኪሞስ እዩ እሞ ኪድ ረኸቦ ዝብል ቃል ሰምዐ። ኣባ ሲኖዳ ድማ ብእግሩ ተጓዒዙ ንኣባ በኪሞስ ረኸቦ። ሰላምታ ምስ ተለዋወጡ ኣባ በኪሞስ ንዓብይ ሲኖዳ ኣነ ጸብሒ ክሰርሕ ንስኻ ማይ ቅዳሕ በሎ። ቅዱስ ሲኖዳ ድማ ናብ ኣፈት ውፅእ ኢሉ ነቲ መትሓዚ ብተኣምራት ማይ መሊእዎ ክምለስ ከሎ ኣባ በኪሞስ ድማ ብዘይ እሳት ነቲ ጸብሒ ኣብሲልዎ ጸንሖ። ክልቲኦም ተገሪሞም ፍሽኽታ ተለዋወጡ። መንነቶም ድማ ተፋለጡ። ንምንፋስ ናብ በረኻ ወፂኦም ከለዉ ድማ ደኺምዎም ኮፍ በሉ። ኣብ ቅድሚኦም ድማ ሓንቲ ናይ ርእሲ ዓጽሚ ነበረት እሞ ብበትሮም ህርም ኣቢሎም ኣንታ ተንስእ ይዕልለና በልዎ። እቲ ዓጽሚ ድማ ስጋ ነሲኡ ተሲኡ ሰገደሎም። ካበይ መጺኻ አንተ በልዎ? ካብ ሲኦል በሎም። ኣረማዊ ከም ዝነበረን ናይ ሲኦል ናይ መከራ ብዙሓትን ነገሮም። ካብኡ ብዝበለጸ ድማ ክርስቲያን ኢና እናበሉ ኣብ ብክርስትናኦም ዘሽካዕልሉ ካባና ንታሕቲ ብብዙሓት ኣለዉ። መከራኦም ተዛሪብካ ኣይውዳእን እዩ በሎም። ደጊሞም ድማ ብበትሮም ተንኪፎም ናብ ዝነበሮም መለስዎ። ድሕሪኡ እዞም ቅዱሳን ናብ በቢ በዓቶም ተፋነው። ዓብይ ኣባ በኪሞስ ድሕሪኡ ን7 ዓመታት ዝኣክል መልአክ ብክንፉ እንዳወሰዶ ወንጌል ሰበኸ። ንብዙሓት ድማ ናብ ሃይማኖት ብንስሓ ኣምጽአ። ኩሉ ግዜ ድማ እንዳሰየፈ ይሸይጥ። ብዋጋኡ ድማ ንነዳያን ይርህርህ ነበረ። መልአክ ድማ ናብ ዝደለየ ቦታ ተሰኪሙ ይወስዶ ነበረ። ዓብይ ቅዱስ ኣባ በኪሞስ በረኻ ካብ ዝኣቱ ኣብ 58 ዓመቱ ካብ ዝውለድ ኣብ 70 ዓመቱ በዛ ዕለት ዓረፈ። ናይ ክብሪ ድማ ወረሰ። በረኸቶም ይሕተረና። ማር ገላውዲዮስ ሰማዕት። ቅዱስ ገላውዲዮስ ዝተወልደ ኣብ 300 ክፍለ ዘመን ኣብ ናይ ቀደም ናይ ሮማ ግዝኣት ኣብ አንጾኪያ ናይ ሕጂ ሶርያ እዩ። ኣቡኡ ኣብ ጢሊዎስ ናይ ሮም
ቄሳር ሓው ንኑማርያኖስ ነበረ። በዚ ምክንያት እዚ ቅዱስ ዝዓበየ ኣብ ውሽጢ ቤተ መንግስቲ እዩ። ኣብቲ ወቅቲ ጽቡቕን ሕማቕን ነገራት ነበረ። እቲ ጽቡቕ ነገር ኣብ ናይ ቤተ መንግስቲ ኣከባቢ ዝነበሩ ልዑላን መብዛሕቲኦም ብናይ ፍቕሪ ክርስቶስ ዝተኣስሩ ነበሩ። ካብዚኣቶም ንምጥቃስ ቅዱስ ፋሲለደስ፣ ቅዱሳን ፊቅጦር፣ ቴዎድሮስ፣ ኣባዲር፣ ኣውሳቢዮስ፣ ዮስጦስ፣ ኣቦሊ፣ እስጢፋኖስ ወዘተ ነበሩ። ቅዱሳት ኣንስቲ ድማ ማርታ፣ ታውክልያ፣ ኢራኢ፣ ሶፊያ ነበራ። ኣሸጋሪ ነገር ድማ ወግሒ ፀብሐ ናብኦም ውግእ ነበረ። ናይቲ ዘመን ናይ ፋርስን ናይ ቁዝን መራሕቲ ተዋጋእቲ ስለ ዝነበሩ ዕለት ግጥም ውግእ ነበረ። በዚ ምክንያት ድማ ቅዱስ ገላውዲዮስ ዝተመስከረሉ ሃርበኛን ዝተባረኸ ንጹህ ክርስቲያንን ኮይኑ ዓበየ። ካብ ንእስነቱ ጀሚሩ ቅዱሳት መጻሕፍቲ ብምጽናዑ ህይወቱ ብናይ መንፈስ ቅዱስ ጨውነት ተማቐረ። ንሱ ናይ ነገስታት ቤተሰብ እዩ። ማዕዱ ምግቡ በብዓይነቱ መሊኡ እኳ እንተሃለወ ንሱ ግን ከይመሰየ እኽሊ ኣይጥዕምን ነበረ። ጸሎቱ ስሙር፣ ስግደቱ ምስ ምድሪ፣ ኣነባብርኡ ብፍቕሪ ኮነ። ከምኡውን ብድንግልናኡ ጽኑዕ ሓያል ነበረ። ኣብቲ ግዜ ከም ናይ ቅዱስ ገላውዲዮስ ዝኣክል መልክዑ ጽቡቕ ደመግቡ ኣብ ኣከባቢኡ ኣይነበረን። እዚ ግን ከታልሎ ኣይከኣለን። ኩሉ ኣብ ኢዱ እኳ እንተኾነ ንዕኡ ግን ምርጫኡ ሃይማኖተ ክርስቶስ ጥራሕ ነበረ። ቅዱስ ገላውዲዮስ ካብ ውግእ ምስ ተመልሰ ንጉስ ዲዮቅልጥያኖስ ሃይማኖቱ ክሒዱ ንህዝቢ ናብ ጣዖት ከስግድ ንክርስቲያን ድማ ክቐትል ጸንሖ። እዚ ቅዱስ ሓያል ናይ ጾር ሰብ እዩ እሞ ንንጉስ ክቐትሎ እንዳኸኣለ ከሎ ገደፎ። ኣብቲ ሰሙን ንገላውዲዮስ ክልተ ምርጫታት ቀረበሉ። ንክርስቶስ ክሒዱ ናይ ንጉስ ተኸታሊ ምዃን ወይ ብክርስትናኡ ደሙ ምፍሳስ። ናይ ቅዱሳን ምርጫኦም ፍሉጥ እዩ እሞ ተኣሲሩ ናብ ግብፂ ተጓዓዘ። ኣብኡ ንመኮንን ስለ ሃይማኖት ተኸራኸሮ። እቲ መኮንን ግን ስለ ዝተበሳጨወ ነዚ ቅዱስ ብነዊሕ ኩናት ንጎኑ ወግኦ እሞ ዘለፍ ኢሉ ንነፍሱ ሃበ። ህዝቢ ክርስቲያን ብሕቡእ መጺኦም ናይዚ ቅዱስ ስጋ ጨና ቀቢኦም ምዝማሬ ገነዝዎ። ኣደ ዓርኩ ቅድስቲ ሶፊያ መጺኣ ድማ ናብ ሶርያ ወሰደቶ። በረኸቱ ይሕደረና እሞ በዚ ዕለት 11 ታሕሳስ ድማ ልደቱ እዩ። በዝለማዕንቲ ተወሊዱ ማለት እዩ። ዓርኬ ድማ ከምዚ ይብል ሰላም ለከ ጸዋሬ ክቡድ አስፈሬዳ ወመንስኤ ሙት በምድረ በዳ አስበጻማከ በኪሞስ ወዘተቀንዮት ከፍዳ መንበረ ብርሃናዊ ወአክሊለ ክብር ጻዕዳ እግዚአብሔር አርአዮ ለአባ ሲኖዳ ሰላም ለልደትከ ቴዎድሮስ ፍሱህ ገጽ አምሳሌ ፍሬ ስርናይ ወፍሬ ሰናይ እጽ ውስተ ፍኖትከ ሚጠኒ እምነ ፍኖትከ ዘዳህጽ በእንተ ስጋከ በዝብጠተ በትር ቁሩጽ ወበእንተ አጽምከ ካዕበ ማህረጽ ህሩጽ ሰላም ለከ በርተሌሞስ አቡነ ዘደለወ ከበርት ኤጲስቆጶሰ ከዊነ እምጽድቅ ኩሉ ዘይጸንሃነ ኃይለ ጸሎትከ ይእቀብ ችያነ በአምሳለ ብንት ዘይዓቅብ አይነ አሜን። በረኻቶም ይሕደረና ናይ ኩሎም ብዝለማዓንቲ ወርሓውን ዓመታውን ተኸቢሮም ዝውዕሉ አሜን። አምላከ አባ በኪሞስ ጸጋኡን ክብሩን ኣይክለና ካብ በረኸቱ ድማ ይኽፈለና። ታሕሳስ 11 ዝኽበሩ ዓመታዊ ናይ ቅዱሳን በዓላት እዚኦም እዮም። ዓብይ አባ በኪሞስ፣ ቅዱስ በርተሌሜዎስ፣ ቅዱስ ቴዎድሮስ፣ ቅዱስ በጥላን። ወርሓዊ በዓላት ድማ ቅዱስ ያሬድ ካህን ማህሌታይ ኢትዮጵያዊ፣ ማር ገላውዲዮስ ሰማዕት፣ ቅዱስ ፋሲለደስ ሰማዕት፣ አቡነ ሃራ ድንግል ጻድቅ፣ ቅድስት ሃና ብሩክት። አሜን። ቀዳማይ ቆሮንጦስ ምዕራፍ 9 ፍቕዲ 24
አሜን። ስንክሳር ልሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር አሜን። ዝወደቀ ቃል ኮነ ፊደል ዜማ በአፈ ቅዱሳን ትጓን መላእክት ተአረመልን አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን